كما تمسيو زينا كسمعكم اب تግራይ ከተማ ቶጎጋ ትማል ሶሉስ ብዝተፈጸመ ደብዳብ ነፋሪት 10 ሰባት ከም ዝተቀትሉ ጸብጻባት ዜናን መሳኻኽር ዓይንን ገሊጾም መሳኻኽር ከም ዝበልዎ ሓንቲ ነፋሪት ከባቢ ፍርቂ መዓልቲ ኣብ ዕዳጋ መዓልቲ ቦምብ ደርብያላ ወታደራት ኢትዮጵያ አምቡላንሳት ናብቲ ከባቢ ከይኸዳ ምኽልካሎም ሰራሕተኛታት ጥዕና ገሊጾም ኣለው አገልግሎት ዜና ሮይተርስ ወታደራዊ ወሃብ ቃል ኮነ ጌትነት አዳነ ነቲ ክሲ ብተዘዋዋሪ ከም ዝመለስዎ ጸብጺቡሎ እቶም ኮሎኔል ነቲ መጥቃዕቲ ኣየረጋገጹን ወይ ኣሉውን ኣይበሉን ደብዳብ ነፈርቲ ስሩዕ ወታደራዊ ስልቲ እዩ ሰራዊት ድማ ንሲቪላት ዒላማ ኣይገብርን ክብሉ መሊሶም ትማል ሶሉስ ነበርቲ ከም ዝበልዎ ኣብ ቀረባ መዓልታት በኣንፈት ሰሜን ዋና ከተማ መቐለ ሓድሽ ውግእ ተጀሚሩሎ ሰራዊት ኢትዮጵያ ንህዝባዊ ወያነ ሓርነት ትግራይ ህወሓት ካብ ስልጣን ንምውራድ ኣብ ሕዳር መጥቃዕቲ ካብ ዝፍኑ ትግራይ ኣብ ግጭት ጥሒላ ትርከብ ሰራዊት ኤርትራ አንጻር ህወሓት ይዋግኡን ዘሎ ወታደራት ኢትዮጵያ ክሕግዝዎም ጸኒሖም ኣለው እቲ ውግእ ካብዚ ጅምር ኣሽሓት ሰባት ተቐቲሎም ብሰንኪ እቲ ህውከት ኣስታት 2 ሚልዮን ሰባት ካብ መንበሪኦም ተመዛቢሎም ኣለው ኣብ ተጎጎ ትግራይ ትማሊ ደብዳብ ነፈርቲ ተፈጺሙ ሰላማውያን ሰባት ኣቁሲሉን ቀቲሉን ብዝብል ጸብጻብ ኣዝየ ተረቢሸ ክብሉ በዓል ስልጣን ሕብራት ሃገራት ሎሚ ረቡዕ ገሊጾም ብዘይካዚ ዕጡቃት ሓይልታት ንመንገዲ ዓጽዮም ኣምቡላንስ ንዝተጎዱ ጉዳያት ናብ ማእኸል ሕክምና ንኸይሓልፉ ምኽልካሎም እውን ምሕር ከም ዘጨነቆምን ሓላፊ ኣተሓባሪ ሰብኣዊ ጉዳያት ህጹጽ ሓገዛት ራሚሽ ራያንግሃም ኣፍሊጦም ኩሎም ተዋጋእቲ ሓይልታት ኣብ ትሕቲ ዓለም ለኸ ሕጊ ንዝተነጸሩ መምርሕታት ንከኽብሩ ኣብ ልዕሊ ሰላማውያን ሰባት ደብዳብ ምፍጻም ብሃውሪ ምጥቃዕን ክልኩል ከም ዝኾነ ኣብ እዋን ወታደራዊ ስርሒት ኣብ ልዕሊ ሰላማውያን ሰባት ጉድኣት ንከይጋጥም ክሰርሑን ዝቆሰሉ ሰባት ሙሉኡን ብዘይ ምድንጓይን ሕክምና ንክረኽቡን ክሕግዙ ጸዊዖም ሰበስልጣን ኢትዮጵያ ኣብ ልዕሊ ዝተፈጸመ ደብዳብ ነፈርትን ዝተጎድኡ ናብ ሕክምና ስለምንታይ ንከይሓልፉ ከም ዝተኸልከሉን ሙሉኡን ውጽኢታውን ምርመራን ንኸካየዱን ንዓለም ለኻዊ ሕጊ ዝጠሓሱ ናብ ፍርዲ ንከቕርቡን ጸዊዖም ሻድሻይ ሃገራዊ ምርጫ ኢትዮጵያ ካብ ዘጋጠሙ ውስናት ጸገማት ወጻኢ ሰላማውን ተኣማንን ነይሩ ኢሎም ተዓዛቢ ጉጅለ ሕብረት ኣፍሪካ እቲ ጉጅለ ሎማዓንቲ ኣብ ዘውፅኦ መግለጺ ውጽኢት ናይቲ ምርጫ ዘይቕበሉ ኣካላት እንተሃልዮም እቲ ጸገም ብሕጋዊ ኣገባብ ክፈትሑ ሓቲቱ መራሒ ጉጅለ ተዓዛቢ ዝኾኑ ፕሬዚዳንት ናይጀርያ ነበር ኦሉሴጉን ኦባሳንጆ ናይ ኦሮሞ ፌደራሊስት ኮንግረስ ካብቲ ውድድር ወጻኢ ብምዃኑ ኣብ ክልል ኦሮምያ ንብርክት ዝበሉ መናብር ብዘይተናሓናሒ ድምፂ ከም ዝተውሃበ ሓቢሮም መንግስቲ ኢትዮጵያ ኣብቲ ሃገር ዘሎ ምክፍፋል ንምውጋድ ብህጹጽ ኣሳታፊ ዝኾነ ምይይጥን ሃገራዊ ዕርቅን ብህጹጽ ክገብር ሓቲቶም ኣለው ድሕሪ ዜና ክንውስኸሉ ኢና ኣብ ኢትዮጵያ ሃገራዊ ምርጫ ንምዕዛብ ናብ ኢትዮጵያ ከይዱ ኣብ አዲስ አበባ ኣብ ዝዓረፈሉ ሆቴል ዝሞተ ኣሜሪካዊ ብሰንኪ ተፈጥራዊ ምኽንያት ምዃኑ ነቲ ምርመራ ዘካየደ ጳውሎስ ሆስፒታል ኣረጋጊጹ ኢሉ ፖሊስ ፌደራል ኢትዮጵያ እዚ ከምዚ ኢሉ ንሃለወ ናይ ካርተር ማእኸል ብሃንደበት ዝሞተ ጆን ማርሽ ዓሚቕ ሓዘኑ ብምግላጽ ንስድሩኡን ፈተውቱን ጽንዓት ተመንዩ ኣብ ካርተር ማእኸል ኣብ ማሕበራዊ ሚድያ ምስኦም ይሰርሕ ከም ዝነበረ ሓቢሩሎ እቲ ማእኸል ጆን ኣብ ምብራቕ ኣፍሪካ ከምኡውን ኣብ ዓለም ንሰብኣዊ መሰላት ፍትሕን ዴሞክራሲን ብልሕቲ ሓላቕ ነይሩ ይብል እቲ ማእኸል ኣብ ዘውፅኦ መግለጺ እዚ ከምዚ ኢሉ ንሃለወ ወሃብ ቃል ሚኒስተር ጉዳያት ወጻኢ ዩናይትድ ስቴትስ ኔድ ፕራይስ ሞት ኣሜሪካዊ ዜጋ ዘሕዝን እዩ ኢሎም ብምግላጽ ንክብሪ ስድርኡ ክበሃል ዝርዝር ሓበሬታ ምሃብ ኣየድልን ኢሎም ናይ ኢትዮጵያ ምርጫ ብዝምልከት ኣብ ዝሃብዎ ርእይቶ ድማ እቲ ምርጫ ኣብቲ ሃገር ንዝቐጸለ ግጭት ዝፈትሕ ኣይኮነን ኢሎም ልዝብ ምትሕብባር ከምኡውን እንከሃባ ዘለዎ ሰፊሕ ፖለቲካዊ መስርሕ የድሊ ኢሎም ኩሎም ኢትዮጵያውያን ዴሞክራሲ ዝሐይልን ናይ ብሄራትን ማሕበረሰባዊ ግጭታትን ንምፍታሕን ዝሕግዙ ሓቋፊ ፖለቲካዊ ልዝብ ክካየድ ቁሩባት ክኾኑ ጸዊዖም ወሃብ ቃል ሚኒስተር ጉዳያት ወጻኢ ኣሜሪካ ኔድ ፕራይስ ከተማ ዓዲግራት ኣብዚ እዋን እዚ ኣብ ኢድ ዝተፈላለዩ ሓይልታት ትወድቕ ዘላ ተረኛ ከተማ ኮይና ከም ዘላ ተገሊጹ ፈለማ ኣብ ኢድ ሰራዊት ፌደራልን ሰራዊት ኤርትራን ዝነበረት ዓዲግራት ኣብዚ ቀረባ ናብ ኢድ ሰራዊት ትግራይ ኣትያ ከም ዝነበረት ሎሚ ተመሊሳ ኣብ ኢድ ሰራዊት ኤርትራ ከም እትርከብ ንምንጭታት ዝጠቐሰት ሪፖርተርና ሄደር ሞርዶክ ገሊጻላ ካብ ኣዲስ ኣበባ ካብ ሕዳር ነዘ ኣብ ዘሎ ግዜ 5 ውግኣት ዝተኻየደላን መዋስንቲ ዓዲግራት ዝኾነትን ሓውዜን ብተደጋጋሚ ኣብ ኢድ ዝተፈላለዩ ሓይልታት ወዲቓ ከም ዝነበረት ኣብ ቀረባ ምግላጽና ዝዝከር እዩ
ኣብ ፓኪስታን ከተማ ላሆር ብዝወረደ ፍንጀራ እንተወሓደ 3 ሰባት ተቐቲሎም ልዕሊ 10 ሰባት ድማ ከም ዝቆሰሉ ዝበጽሕና ዜና ሓቢሩ። እቲ ፍንጀራ ኣብ ጥቓ መንበሪ ገዛ ኣብ 2008 ኣቆጻጽራ ፈረንጂ ኣብ ሙምባይ ብዝተፈጸመ መጥቃዕቲ ልዕሊ 100 ሰባት ምዝሞትሉ ምትእስሳር ዘለዎ ሓቢዝ ሳዒድ ዝወረደ ኮይኑ እቲ ሓያል ፍንጀራ ኣብ ጥቕኡ ዘለዎ ኣባይትን መካይንን ጉድኣት ወሪድዎም ኣሎ። ሳዒድ ኣብ ደቡብ እስያ ናይ ዝንቀሳቐስ ጃምዓት ኢድ ዳዋ ናይ ዝተባሃለ እስላማዊ ጉጅለ መራሒ እዩ። ካብ መንጎ እቶም ዝተጎድኡ እንተኮይኑ ግን ንጹር ኣይኮነን። ሓላፊ ፖሊስ እቲ ከባቢ ብዛዕባ እቲ ሓደጋ ኣብ መደምደሚ ከም ዘይበጽሑ ኣፍሊጡሎ። ዶብ ኣልቦ ሓካይ ዝተባሃለ ጉጅለ ረድኤት ሕክምና ኣብ ምዕራባዊ ካሜሮን ሰበስልጣን ኣገልግሎት ጥዕና ጠጠው ምስ ኣበልዎ ዓሰርተታት ኣሽሓት ሰባት ካብ ታሕሳስ ጀሚሩ ህይወት ኣድሕን ክንክን ጥዕና ተነፊግዎም ከም ዘለዉ ገሊጹ። ካሜሮን እቲ ናይ ረድኤት ትካል ናብ ተነጸልቲ አንግሎፎን ዝተጸግዐ እዩ ብዝብል ይኽሰስ፣ ንሱ ግን ይነጽጎ። መራሕቲ ሓያሎ ሃገራት ኣውሮፓ ኣብ ዝሳተፍኦ ዘለዋ ተኸታታሊ ኣኼባ ንምስታፍ ሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን ብረቡዕ ጀርመን ኣትዮም ኣለዉ። ብሊንከን ኣብቲ ካልኣይ ዋዕላ በርሊን ዝተሰምየ ንኣብ ሊብያ ዘሎ ፖለቲካዊ ቀውሲ ዘላቒ ፍታሕ ንምንዳይ ዝዓለመ ዋዕላ ክሳተፉ እዮም። ብሊንከን ምስ ቻንስለር ጀርመን አንገላ ማርከል ከምኡውን ሚኒስትር ጉዳያት ወጻኢ ሃይኮ ማስ እውን ክራኸቡ እዮም። ክሪስ ሃናን ዝረኣኾ ጸብጻብ ትማሊ ዝተሓወሰና ሓድሽ መሳርሕትና ኣብርሃም ተስፋልኡል ከቕርቦ እዩ። ነቲ ናይ በርሊን ዋዕላ ዝተኣነግዶ ዘለዉ ጀርመንን ውድብ ሕቡራት ሃገራትን ክኾኑ ከለዉ ዕላሙ ከዓ ኩናት ንምክታእ ኣብ ሊብያ ንምርጋፅ ጸጥታን ንምምጻእን ሰላማዊ መንግስትን ምትካልን እዩ። ኣብ ሰዓታት ቅድሚ ቀትሪ ሚኒስትር ጉዳያት ወጻኢ ኣሜሪካ ብሊንከን ምስ መዛንኦም ሃይኮ ማስ ድሕሪ ምረኸቦም ኣብ ዝሓለፈ ቀረባ ዓመታት ዘይነበረ ዕድል ሊብያ ናብ መገዲ ሰላም ውሕስነትን ግዛኣታዊ ሓርነትን ዘለዎ ሃገር ንምጥፋእ ኣጋጣሚ ኣለና ኢሎም ብሊንከን ወሲኾም። ብሊንከን ብሕልፉካ ምቁራጽ ተኹስን ተጻቦታትን ብኩሉ ኣካላትን ዝድገፍን ዝድለ ዘሎ ምዃኑን ጠቂሶም ነይሮም። ፍሉይ ልኡኽ ኣሜሪካ ኣብ ሊብያ ሪቻርድ ኖርላንድ ብሰንዩ ንጋዜጠኛታት ኣብ ዝሃቦ መግለጺ እቲ ዋዕላ ንሊብያ ናብ ውሕስ መንገዲ ንምምራሕ ዓብ ተስፋ ዘለዎ እዩ ኢሎም። ሊብያ ኣብ ወርሒ ታሕሳስ እንክላይ ንምንዳፍ ሕገ መንግስቲ ዝምልከት ምርጫ ክትገብር እያ። ሊብያ ካብ 2011 ኣትሒዛ ብነቶ ዝተደገፈ ዕልዋ መንግስቲ ንመራሕቲ ሃገር ነበር መዓመር አልቀዛፊ ካብ ስልጣን ድሕሪ ምእላዩ ኣብ ፖለቲካዊ ቁልውላው ያጽኒሓ። መንግስታት ምዃኖም ዝገልጹ ተቐናቐንቲ ሓይልታት በብወገኖም እዮም ክመሓድሩ ኣጽኒሖም። ኣብ ወርሒ ሕዳር ዝተኸተመ ውዕል ምቁራጽ ጻቦታት ግን ንኹላቶም ናይ ደገ ሓይልታት ኣብ ውሽጢ 3 ወርሒ ካብ ሊብያ ጥቕሎም ክወፁ ዝጠልብ ምዃኑ እዩ። እዚ እናኾነ ግን እቶም ናይ ደገ ሓይልታት ገና ካብቲ ሃገር ከም ዘይወፁ ፍሉይ ልኡኽ ኣሜሪካ ኖርላንድ ኣመልኪቶም ነይሮም። ክሳብ ምርጫ ዝግበር ምጽባይ ከም ዘየድሊ ድሕሪ ምሕባር ከዓ ምርጫ ኣድላይ ዝኾነሉ ምኽንያት ሓደ ሕጋዊ መንግስቲ ሊብያ ነቶም ናይ ደገ ሓይልታት ንኽወፁ ከስገድድ ምዃኑ እዮም ክብሉ ኖርላንድ ኣመልኪቶም። ኖርላንድ ከም ዝሓበርዎ ዋዕላ በርሊን እንኮላይ ኣብ ሊብያ ዝረአ ዘሎ ግብረ ሽበራዊ መጥቃዕታት ክዝት እዩ። ናይ ቀረባ እምነት ናይቲ ግብረ ሽበራዊ መጥቃዕታት ብእስላማዊ መንግስቲ ዝተፈጸመ እዩ። ብሊንከንን ሚኒስትር ጉዳያት ወጻኢ ጀርመን ማስን ንረቡዕ ዳግማይ ክራኸቡ እዮም። ናይ ረቡዕ ርክቦም ንክሕደትን ዘይምቕባልን ህልቂት ኣይሁድ ካልኣይ ኩናት ዓለም እውን ክዝት እዮም። ሓድጊ ህልቂት ኣይሁድ ፈጺሙ ከይርሳዕ ክንሰርሕ ኢና ኢሎም ጸሓፊ ጉዳያት ወጻኢ ኣሜሪካ ብሊንከን ኣብ ናይ ሰሉስ ጋዜጣዊ መግለጺኦም። ፍልይቲ ልኡኽ ኣሜሪካ ኣብ ጉዳያት ህልቂት ናዚ ዝኾና ሸሪ ዳንኤልስ ብሰንዩ ንጋዜጠኛታት ኣብ ዝሃቦ መግለጺ ገና ካብቲ ዘይምቕባልቲ ህልቂት ንምውጋድ ዝግበር ሽጉምታት ጠቂሰን ነይረን። ገለ ካብኡ ድማ ብዛዕባ እቲ ህልቂት ቀጻሊ ትምህርቲ መሃብን ኣንጻር ኣይሁድ ዝርአ ጽልኣት ንምውጋድን ምሕጋዝ ምዃኑን ሓቢረን። ጸሓፊ ብሊንከን ኣብዚ ናይ ኤውሮጳ ጉዕዞኦም ምስ ፕረዚደንት ፈረንሳይ ኢማኑኤል ማክሮንን ክራኸቡ ተወጢኑ ኣሎ። ኣብዚ ናይ ኤውሮጳ ዕድቶም ንቫቲካን ክበጽሖም እቲ ርክብ ድማ ኣብ ጉዳያት ምክልኻል ብከላእያርን ዘይሕጋዊ ምስክጋር ደቂ ሰባትን ከተኩር እዩ። ነመስግን ኣብርሃም ኣብ መወዳእታ ትማል ምሸት ሶሉስ ኣብ ማእኸላይ ወሰን ማይ ፔሩ ብሬክተር 5.8 ዝተዓቀነ ምንቅጥቃጥ መሬት ኣጋጢሙ። እቲ ርዕደ መሬት ኣብ ዋና ከተማ ሊማ ዝተሰምዐ ክኸውን ከሎ ዝወረደ ዓብዪ ዕንወት የለን ኢሎም ሰበስልጣን። ናይ ዩናይትድ ስቴትስ ጂኦሎጂካዊ ሰርቨይ ስሕበት ናይቲ ምንቅጥቃጥ መሬት ኣብ ጥቓ ማላ ክፍለ ግዝኣት ሳንተ ከም ዝኾነ ገሊጹ ኣሎ። እቲ ምንቅጥቃጥ ሰባት ካብ ገዛውቶም ክወፁ ከም ዘገደዶም ተፈሊጡሎ። ዜና ኣብዚ ይፍጸም።